هايلي بكل منفت تخبيبو أبصبب أنكل أتيولو حزي تايولنا كم تقرأ يخير زول بتفعل عليه من قد ما نسيسي من كقادة ليو زي يدخل كل وميل ززارة سؤال أنت قلت ما نسينا بدي ساعة خي يدخل كله زقادة الكي تسندي يدخل كله مجمرة أكو بقى خوينه مجمرة أكو نسوا في بدي ساعة مخادرس نحط فوتيوس كم يقدر كان نسوا بمخلك تقرأ لك تجاره سلام خطوات خرات الناس مرشة وتخططلتنا هم يتصرحوا لو منهم زلت لمدة أو زهلو خناتات لتكور حدش تناتات يتصرحوا قريان يوم إذا كان حدش تقول لكم لايك شير سبسكرايب قاري ترسل الفيديو من تلاقول سك بزح لايك نقاري مرة حزي تايولنا كم تقرأ يخير زول بتفعل عليه من قد ما نسيسي من كقادة ليو زي يدخل كل وميل ززارة سؤال أنت قلت ما نسينا بدي ساعة خي يدخل كله زقادة الكي تسندي يدخل كله مجمرة أكو بقى خوينه مجمرة أكو نسوا في بدي ساعة مخادرس نحط فوتيوس كم يقدر كان نسوا بمخلك تقرأ لك تجاره نسوا كوي كونت مجمرة نقرز مسؤ زقادة الدخل تقرأ كساري ونحن أكو مليوناتنا كندي تقرأ لا يزد لي خاف تقرأ كندي تقرأ لا يزد لي ما حلا نمدح منم تقمي يبلون زكبركا هزو تقرأي كم زفلت حمد دبأتي كوي حايلي عم زامينا نركب تحايلي بكل منفت تخبيبو أبصبب أنكل أتيولو موصين ما تونسينو تعفنو أبصار مزركب حايل كوين الله أبزاوان زيا أب جنبارات تركيبو أمرارها كهب أبزي كل اللو درجة بس يحلو دككا بببوتو بزي مقبن ماين عددا موتن مقصلتن يخونو اللو سلازو خونه دككا نزيز قبر زلو هايلي مسواتي كام مخان بقلطوف عدهن دككا زبلو مقبن لستيو ماين زي بلوم بعفموز كمنسسا النا تدفعو درار عرر يقبرو مالو بكل غال سراويت إثيوبيا مكلاكيا لجنبارات معراب تجراي لابلت حمورة والكايت صقري سراويت أمقع عزي لركب كابت مالي تحزو بقندر كبابي بزوح لول بركت لول سراويت أصينو بمكينة ديو بتقعز بتشاب قريم بفرس كتما حمورة المتاي يشب يقبر له أنا هنا كابوزح قاعد مش كامل مدليكاي مالتس بوزي بمغلا برايا قبا لما تاون مصقعت ناي سراويت نيو يوم مالت بحد اقطاچا تتوت يوم لا انا محشنا تنورت لون اكو بيلنا لممراخ بالتغالنا متن قاعدلتم تشكيم كات مصرك كان يخاتخد اتم የኢትዮጵያ ህዝብ ደግሞ ልጆቻችሁ ወዴት እንደሄዱ ለመንግስት ጠይቁ የሆነ ሰልፍ መውጣት አለባችሁ ቢያስባለው ልጆቻችሁ ጠይቁ በረሃ ላይ ያራዊት እራት እየሆኑ ነውና እባካችሁ የኢትዮጵያ ህዝብ ልጆቻችሁ የት እንደተቀበሩ የት እንደተረፉ የት ተራራ እንደተቀበሩ ልጆቻችሁ መጠየቅ አለባችሁ ልጆቻችሁ አይሞለሱም ወደ ትግራይ ከመጡ መቃብራቸው ትግራይ ውስጥ ነው እና በእናታችሁ እኔ የኢትዮጵያ ህዝብ ሆይ ልጅህን አድን ራስን ደሞ አድን ብዬ መልእክት ማሳልፍ እወዳለሁ እና ደቃ ቤቲ ዝዑስብ ሰራዊት ይመጸሎ ይድከር ይጥበር አናናቆ አይ ሐሰውና ለንድና ነርና ግን ካበለ በትሮያኔ ጣማ አይዳ ተመልከት ምናልባሽ አብይ አህመድ በትንሽ ሒዝዎ ዘሎ ፕሮጀክት ተሳኺዑሉ መስአቶም ኮይኑ ናብ ትግራይ እንታኣትዩ ትግራይ ታይዳ ተخبر መስለኪ على operation يكونت تجري تقمت سنة 4 سمين إز تحريدو إلى أختخب هل من مقنعتهم عادي يسمى سليع تقوم إلو تاريخ فترة تاريخ دخني تقوم إلى تخبر تجري كتهلو ديائي هو بكا أنا أبي يكون أتقول أنا أبي إني أتقول تجري ما من سواء جم ساعات زي يقول لك له نعم نتزي صار كان زبال بسلطان زعور سبعي أفسلطان وسي كفون تزبل ولا مقالة راين تزو واحد سيب لك له نسوم نمصقم يقولوا مقاله تراي هو قالوا تجراي يكونن ويكع مقاله زي انكات زولو زقبل زي مسلني كاو زعل تفلي على ما ون يقولن ግን افتن سم زغورو اخيواون كعلاو እንዳገወርو وني استعزم ታዲያ خلك ደለሞ ተዝሞጽውን ሲዚ ተዛአቱ ሲብ ለከለኹ ማለት ጻርቃን መጽም ተዙ መቀለ ከፊልስ ታዲያ ከخبر ናይ አላ ኦፕሬሽን ዘይኮነስ ጥቅምት 94 ምስ ብርሃን ጁላ ኮይኒ خبر ስለዚህ አንጻር ሰባት ታይጎርሎ መስለክ አንጻር ተጠውዘውሉ አንጻር ተተቃለስዎ 3 ዓመት አንጻር ታሪኹ
እዮም ዝድምስሱ ዘለው በቃ አንጻር ህልው ነው የምና ጻርጋን 50 ሰዓታት ጀሚሮ በረኻ ደት ኮርድ ከለስ ቀንድ ዓላማ ታይዲ ነይሩ ኢልካ ሓደው ተሓደት ይዘላለት እወሞ ብስሩ ሕዚ ኮ ተሪኺዮ ብርሃኑ ጁላሲ ናይ ሕዚ ቃልሲ ጥራይ ይኮንን ናይ ህዝቢ ትግራይ ጌጋ እዩ ዝብል ዘሎ ተረዲኽን ናይ 50 ዓመት ናይ ኤርትራ 17 ዓመት 30 ዓመት ናይ ህዝቢ ኤርትራ ቃልሲ 17 ዓመት ናይ ህዝቢ ትግራይ ቃልሲ ብግልጽ ጽምዶ ዝጀመሩ በ1966 እዩ ጻድቃን ዝነበሩ ቃልሲ ማለት ባሊው ሰዓት እዚኣቶም ታሪኽ መንነት ሃይማኖት ኩሎም ክብርታት ተጥፊኦም ሰብነት እውን ዝበልዑ ዘለዎ አካላት እዮም ምዞም አካላት እዚኦም ተሰሊፍካ ትገብሮ ተጣይስካ ወይ ተወጽ ባይዘወይ ስለዚ አንተ ወይ ለከ ተኺልካ ምስ ህዝቢ ኢኻ ትኸው ተኺልካ ስኻልካ ኢኻ ትገብር ተስቡልከ ተስወዲብካ ተስብ መንግስት ተስብ ዝኾነ ተረዲኽን ተዘይክኢልካ ኸታይ ትገብር ንምንታይ ምስኡ ትስለ ንምንታይ ናይ ተዝኸፈአ ታሪኽ መጋበርያት ወይ ንምንታይ ናይ ተዝኸፈአ ታሪኽ ልኡኽ ኮይንካ ትመጽእ ስለዚ ተረጋጋም ብዙሕ ግዜ ስለ ዝወልናሉ እዚ ዝበሃል ዝተፈለየ ዓላማ ስለ ዘይብሉ ባይዘው አውዚ ውልቀ ሰብ ይኹስን ዘለው ማለት ተአኪብካ ብጉጅለ ትውስነሉ ብጉጅለ ተወጻ ይኮን ተረዲኽኒ ከም ተጋሩ ግን ሓሲቦም ታይና ንገብር ዘለና ካብ ውጪ ተኸታይ ኾኸውን ዝውሉ ነገራት ባይዘው ክርድዎ ዘለዎ ካልታ ነገር አብይ አሕመድ ዝደልይ ተሳኺዑ እንትመጽውን ንሰሙን ይምጽፉ ዓርሶም ይምከትፉ ተረዲኽኒ ዓርሶም ምጥፋዮም ዝቃልሱ ዘለው ባይዘው ምስ አብይማ ዓርሶም ትግራዋይነቶ አምራኻዮም ተሰሊፎም ዝቃልሱ ዘለው ስለዚህ በዚህ ልክ እዚ እዮም ነገራት ክፍትሹን ከም ውልቀ ሁሉ ሰብ መናሰዮ ይሓስቡ እዮም ቶም ኮነ ኢሎም ቶም ካብ ረብሓ ካብ ጥቅሚ ካብ ስልጣን ዝውገሱ ዘለው አካላት ኹነታት ተቀይሩን ባይዘወይ ኣብቲ ግንባር ይኮን እንጽኑ ወጪም ይምጽሉ ምንም ሕተው ተረዲኽኒ ብልጽግና ናብ ሓደጋ እንታአቲስ ጻድቃን አዲስ አበባ ይጸን ወጪ ይዝኸል ምንም ሕተው ተረዲኽኒ ሓደጋ ናይ ኩሉ ቀመስት ግን ቶም መናሰይ ክላሽ ሒዝም ዘለው ስለዚ በዋናነት ንዕኦም ትኩረት ገይሩ ዝወፀዩ ኢለ ዝሓስብ እቲ እዚ ዘሎ መንግስቲ እውን ከምዚኦም ዓይነት ነገራት ክልተ ነገራት እዩ ክዕር ዘለው ኢለ ዝሓስብ ሓደ ተጠቃምነት ማለት ተጋዳላይነት ወይ ከዓ ማለት በተለይ ኣብ ሰራዊት ዘሎ ሲ ናብ ምጻኻ ትግራይ ናይ ተጋዳላይ ግዛዕልካ ንምጭራሕ ይኹን እዚ ሱ ሓሶት እዩ ካብኡ ወፂኦም ብሓቂ ቶም መናእሰይ ቶም ተጋደልቲ ክርብሕሉ ዝኽእሉ ዕድላት ምፍጣር ናይ ተዓዲ ኢኮኖሚ ናይ ተዓዲ ቁጠባ ሰዋና ክኾኑ ምግባር ተረዲኽኒ ካብዚ ዘይናስ ሎምቕነ ባጫስ ተዛርቦ ሓደ ዓብይ ናይ ጆኖሳይድ ሲቪሊያን ማእከል ዝገበረ ሰብ ልብ ኢሉ ዘይራዮ ሓደ ጉዳይ ለታይ ከዚህ በኋላ ይሄ ጦርነት ከተነሳ ይሉ ደጀንም ግንባርም የሚባል ነገር የለም ይሉ ኦኬ ታይዙል ዘሎ አልዕሊ ሱዳን ደጀነ ይሆን ግንባር እዩ ቀጥሉ ኤርትራ ደጀነ ይሆን ግንባር እዩ በዋናነት ያው ትግራይ ማእከል ኩናት ገረሞ ቅድም ሕዝቡን ደጀን ግንባርን ፈለም ከም ዘይፈልጡ ታይ ማለት እዩ እዚ ባጫሲ ታይዙል ዘሎ ዳግልጽ አመንጎ ደጀንን ግንባርን አመንጎ ወታደርን ሲቪልን ዳርሕ ዘፈላላይ የለን ይዙል ዘሎ እዚ ማለት ታይ ማለት ይመስለኪ ንትግንባር ወን ኩኑ አይና نتدجن نتسيبيلون نتدجن زولو زلو نتسيبيل ترديخي كن وقعينا كن شوفوا إينا أفلا لا يوينا عدو خالا خوينو زواجع تهليونا إرترا سراويتون كن وقعينا إرترا زلو أسمالا زلو هزبون كن شوفوا إينا مغنياتهم دحر حزي أمونغو جنبار دجن أفلا لا يلين زي بايزوي حدا جنيا ناي سنتت تراخيو ناي سنتت أنفتيو نعمنتسي تساخعلو مقال انتاتيس نهزب مقال ماريخو يخل بايزوي مقال حيزي يكون لا يكون بقى تايرو لمسلكي تلقن بارزو اللي ترى يكون زوجاني ها حزس أبدو كوينات انتهديسي أولا ما تازلو أما تازلو سسيرسا ناو انتاتيس ماريخو يخل مغنياتهم بتغلالنا كم بيهر كصنته كايمص ስለዘሎ ትግራዋይ ዝኾነ በተቀላላ ኤርትራው ከጽምት ይኸር ስለዘሎ ጽምት በትናቱ ድሊ ታስቦ ዘሎ ስለዚህ ናይ ኤርትራ ሰራዊትን ህዝብ ኤርትራን ክፎሊ ድሊት ይውለው ናይ ህዝብ ትግራይ ሰራዊት ትግራይ ንዑ ነተረጋጋም ምዛር ናይ ትግራይ ሰራዊትን ሲቪል ህዝብ ትግራይ ክፎሊ ድሊት ይውለው
إذا حد سوسي هو زغينا تزي لا تيكونن قلم ليه وا زغينا تزي دا ناتخونه أخونسي نعخا إذا لا تمكمتي مخنياتهم يزبلك اللخو زوجي زنيو أكلات سي بتشبوت سلطان من قال يكون زواج له أيكونن ترديخني أو تقرأ جل حيل سي أو ديسا خيروس سلطان يدلي الكندو على جمجمي كم زي مرجع حزن ني أبي حمد جد أو تقرأ زي ما تسأله تقرأ نغجز أيكونن تقرأي نخطف فيه نزل يدما أمونجو دجنين جنبارين أفلالاي يل زلزلو تدجنون جنباريو تجنبارون دجنيو نخلو بمعنى نعوقون يوم قديمه زي كوكعيو داغ ما مسالو تايدو زلزلو عدل ترخيوم عقم ترخيوم برعو نريو كزوخ تشوفوا كتماتات كفرسو باغن دليت نلوم نزي دما بدنب غيرو باጫ አረጋጊ ሰውዩ ማለት ናይ አብይ አሕመድ ደብላ ህዝብን ብዕሊ ናምታይ መጽ ኤርትራ ዘሎ ኣብ ኤርትራ ዘለዎ ምልከታ መጀመርያ ናይ ባሕር ነይሩ ሕዚ ናይ ባሕር ይኮነ ከምተ ዝበልኩ ናይ ናጽነት ቃል ስንተርና ሕቱ ምልክት እትኻዮ ትጉዳይ ናይ ባሕር ይኮነ መጀመርያ ባሕር መን ከም ዝሃቦ ኣይፈለጥን ነይሩ ቀጽሉ ድማ ኣብ ሽግር መንግስቲ ሃገር ይትቆውነን ኢሉ ብዕሊ እዚ ባይዘው ፕሮፓጋንዳ ጽሉ ንዝኾነ አካል ንምሽዋር ተዋሂሉ ዝመጽእ ኣይኮነ ሶ ኣብ ኤርትራ ዘለዎ ኸይዱ መጨረሻ ኤርትራ ናይ ኢትዮጵያ ያ ካብ ዝብል ወጽኡ ኤርትራ ናይ ኦሮሞ ያ ናብ ዝብል ሓደገኛ ተረኽ ወጽኡ ኦኬ ባጫውን ቀጽሉ ደጀን የለ ግንባር የለ ኢሉ ክገልጽን ተን ዓደታት ከይተረፈ እዩ ገሊጹ ናይ ኤርትራ መንግስቲ ኣይህሉ ላዕላውነት ዝባሃል ነገር ኣይህሉን ኤርትራ ከም ትጠፍ ኤርትራ ትባሃል እውን ኣይህሉ ይሉ በቃ ሕዚ ቲ ንሶም ዝደልይዎ ዝገዘፈ ፕሮጀክት ከፍጽምዎ ዝደልዩ ምንም ጥያቄ ይውሉን ትግራይ ክትህሎ ይደልዩ ናሰርሑ መጽምዮም አምሓራ ክትህሎ ይደልዩ ብጭቡጥ after ድሓር ናይ መወዳእታ ክንሪኦ ንኸውን ኢና ኢለ ግምት ካብኡ ሲ ናይና እዩ ዝብል መወዳእታ ዘይውሉ እዩ ደንበርና ኢትዮጵያ ተሻጊሩ ንኤርትራ ኸይዱ ናየ እዩ ዝብላችና ተሸኪሙ ማለት ሕዚ ናብ ናይ ትግራይ ዝገብሩም ምንቅስቃሳት ብምልኦም ንንመን ክሽከሞም ይገብር ከም ዝነበረ ኣብ ዝነበረ 3 ዓመት ሪና ኢና ቶም ከምዚኦም ዝመሰሉ አጀንዳታት ተጋሩ ኣብ ልዕሊ ትግራይ ንዝግበን ናይ ፕሮፓጋንዳ ስዋና ባጅ አንተ ይልና ትግራይ ምጥፋሲ ተጋሩ አለው ወጥራ ይሆነን መራሕትን ስዋና ክኾኑ ባባዙ ምንነቱም ምጥፋቁ ህልውና ምንፍራስ ተጋሩ ሲልፉ بتفلي زغورو بايزوي ابي تغارو مفراسسي تغارو سلف يمص بروباغاندا بتاريخ بايزوي بزح غزي دما جونوسايد بليو تراوغ بلي يغزع بلي مجمريا تم تاريخ انت خاتفتر ايتم تاريخ سوانا تغارو يم حز دما نا ኤርትራ ጉዳይ ክት نا ኤርትራ ጉዳይ ድማ ናይ ኤርትራ ናይ ደንብ ተቃውሞ ምንቅስቃስ ይፍለጥ እዩ በተለይ ድሕሪ ፕሪቶሪያ ሞ ካብኡ ዝኣሰላልፋ እዚ ምስ መጸ ገሊኡ ትግራይን ኤርትራን ዝገብርኦ ርክብ ጥዕና ይውሉ ምክሓሓድ ክመጽዩ ንህዝቢ ትግራይ ይጠቅምኒ ኢሉ ዘወግዓሎ ገሊኡ ምክሓሓድ ክመጽዩ ኢሉ ዘወግዓሎ ሽምባርከስ ፍትዋትን ኩራትን ተኸታተልትና ሎም ዕለት ለሓርና ቪዲዮ ተዲያትን ምስ ነይሮም ተወጅኩም ናትሳን ገብ ካጻን ጋር ብለለኹ ይመችኩም